ኣብ ኤርትራ ቁጥሪ መካይን ካብ ግዜ ናብ ግዜ ዕቤት እናርኣየ ክኸይድ ጸኒሕሎ ኣብዚ እዋን እዚ ድማ ልዕሊ 45,000 መካይን ኣለዋ ቁጥሪ ብሽክለታታት እውን ልዕሊ 70,000 በፂሕሎ ብዘይካ ብሽክለታታትን መካይንን ኣብ ጽርግያ ዝንቀሳቐሳ ተሽከርከርቲ እውን ቁጥረን እናወስኸ ዝኸይድ ዘሎ እዚ ናቱ ረብሓታት እኳ እንተለዎ ቁጥሪ ሓደጋታት ብኡ መጠን ኣብ ምውሳኽ እውን ዓብዪ ግደ ኣለዎ በዚ ድማ ኣብ ኣገባብ ኣጠቓቕማ ተሽከርከርቲ ዝወፅእ ሕግታት በቢግዜኡ ምምሕያሽ ዝግበረሉ ቀንዲ ዕላማ እዚ ሕግታት እዚ ኩሎም ተጠቀምቲ ጽርግያ ሓደጋ ብዘይብሉ መንገዲ ህይወቶም ንኽመርሑ እዩ ኣብ 2000 ዓመተ ምህረት ዝቆመ በዓል መዚ መጓዓዝያ ምስ ሚኒስትር ፍትሒ ብምትሕብባር በቢግዜኡ ሕግታትን ኣዋጃትን ኣውፅኡ እዩ ካብቶም ቀንዲ ዘውፅኦም ሕጋጋት ሓደ ኣዋጅ ጉዱድ መድሕን እዩ ኣብ ሃገርና ሓንቲ መኪና ናይ መድሕን ውዕል ክህልዋ ሕጊ የገድድ ኩሎን ናብ ሃገርና ዝኣተዋ መካይን ከማልኦ ዘለዎን ቴክኒካዊ መለክዒታት ዝውስን ኣዋጅ እውን ኣሎ ኣብ ኣጠቓቕማ ጽርግያ ንዝረአ ጉድለታት ንምቕጻዕ እውን ሕጊ ወፂኡ እዩ ኣዋጅ ትራፊክ ጽርግያ 154/2006 ወፂኡ እዚ ኣዋጅ እዚ ብፖሊስ ትራፊክን ብኣብያተ ፍርድን እዩ ዝትግበር ዝርዝር መቕጽዒ ኣለዎ እዚ ዝርዝር መቕጽዒ እዚ ምስ ኩነታት ህዝብናን ማሕበራዊ ጉዳይን ቁጠባዊ ኩነታትን ተራእዩ ዝወፀ መቕጽዒ እዩ ፍርቁ ብፖሊስ ትራፊክ ዝትግበር ኣሎ እቲ ገሊኡ ከዓ ክብድ ዝበለ ከዓ ብኣብያተ ፍርዲ ዝትግበር ኣሎ ስለዚ ተሳትፎ ቤት ፍርዲ እውን ኣብዚ ጉዳይ ኣለዎ ማለት እዩ ኣጋር ከመይ ገይሩ እንቀሳቐስ ኣብ መስገሪ ጽርግያ መስገሪ ኣጋር ብኸመይ ይሓልፍ ተሽከርከርቲ ብቅድሚኡ ድዮም ብድሕሪኡ ክመጽእ ከሎ ኣበየናይ ወገን ክሕዝ ኣለዎ እዚ ኩሉ ኣብቲ ሕግታት ኣለና እዚ ንሓነ ሓቂ ከዓ ምስቶም ናይ ሕብረት ኤውሮጳ ሃገራት ተማዕራሪ ዝወፀ ስለ ዝኾነ ዓለም ለኻዊ ኩሉ ምልክታትና እውን ግሉፅ እዩ ማለት እዩ እዚ ኩሉ ንሪኦ ሓደጋታት ስለምንታይ ንፍፀም ድሕሪልና እቲ ሰብ ነቲ መምርሕታት ወይ ነቲ ሕግታት ናይ ትራፊክ የኽብሮ ስለ ዘየለ እዩ ወይ ከዓ ብኡ ተማእዚዙ ስለ ዘይከይድ እቲ ሕግታት ወይ ከዓ እቲ መምርሕታት ተኸቢሩ እንተዝኸይድ ኣብቲ ንብሎ ዘለና ኩሉ ዓይነት ትራፊክ ዘለዎ ጎደና ስርዓቱ ዝሓለዎ ምንቅስቓስ መሃለወ ንኣብነት ስለሰይ ሓደ ኣጋር ንበል ካብን ናብን ጽርግያ ክሰግር ድሕር ደልዩ መንገዲ ኣጋር ኣለዎ ስለዚ በታ ኣጋር ድሕሪ ሓሊፉ እቲ ኣጋር ከዓ ንዕኡ ዝምልከት ምዃኑ ከዓ መራሕ መኪና በሎ ወላ መራሕ ብሽክለታ በሎ ድሕሪ ፈሊጡ ብግቡእ ሕሊፍዎ ግጭት ክመጽእ ኣይክእልኒ ግን እንታይ ዝኸውን ሓደ ግዜ ኣጋር ኣብ ዜብራ ላይን ኣትዩ እንዳኸደ ከሎ መራሕ ብሽክለታ ድዩ መራሕ መኪና መፂ ሃርሞ ምክንያቱ ነቲ መምርሒ ስለ ዘይኽበሮ ቀዳምነት ክህቦ ዝግብኦ ንዕኡ ስለ ዘይሃቦ ማለት እዩ በት ሓደ ወገን ተሪእናያ ከዓ ኣጋር ከዓ በታ ዜብራ ክሰግር ዝግብኦ ብማእከል ጥሒሱ እውን ይኸይድ ማለት እዩ ሕግታት ብኪላታት ይንደፍ ብሚኒስትር ፍትሒ ጸዲቑ ድማ ኣብ ትግባረ ይውዕል እንተኾነ ምጥሓስ ሕግታት ትራፊክ በዚ ዝወፀ ሕግታት እዚ ከምቲ ዝድለ ክግታእ ኣይተኻእለን ቁፅሪ ሓደጋታት እናዓበየ ይመጽእ ኣሎ ብሰንኪ ሓደጋታት ዘጋጥም ናይ ህይወትን ንብረትን ክሳራ እውን ኣዝዩ ዓብዪ እዩ ንኣብነት ኣብ ብሰንኪ ኮረና እውን ምንቅስቓስ ተሽከርከርቲ ተደሪትሉ ዘሎ እዋን ኣብ 2021 ዓመተ ምህረት ጥራይ 88 ሰባት ብሰንኪ ሓደጋ ህይወቶም ስኢኖም በቲ ኣብቲ ዓመት ዘጋጠመ ልዕሊ 2300 ሓደጋታት ልዕሊ 1300 ሰባት ብከቢድን ፎኪስን ክቆስሉ ከለዉ ልዕሊ 15 ሚልዮን ናቕፋ ዝግመት ንብረት ዓንዩ እዩ እዚ ኣሃዛት እዚ ብመንፅር ዘለና ብዝሒ ተሽከርከርትን ብዝሒ ህዝብን ብዙሕ እዩ ስለዚ ንመራሕቲ ማካይን ጥራይ ምሂርካ እኹል ኣይኮነን ኩሉ ተጠቃማይ ሽግለታ ኩሉ ተጠቃማይ ጽርግያ بمعرف فلتو ناي كل صعب يدلي كلهم ناي من أكلات كا من محضرات أم حضرت ختماتات كم من محبرات اليوم كلهم من زساتفو كاب جزا جميرو نذكرها حدثات ترافيك زي إلكا كتمورهم تجميركا دحنة ساو حس كله خمالتي جد دحنة كنا وحسن تخيلها بومة أنك ترافيك حدا جاي يقول تلالو مالتي حدا جا هو الجزء قالوا تاوي كسرالو دحن نبرد كعني وما أليازي يقول جنزي بهاد خسر هو تتفق أكالي سنكل
حجي قليل ነገር አይደለም دتكاخ አይኮነን ናምነሲ ትኩሉ ጎዝጓዝ ነካይዶሲ ከም ተዓንቶ ይጥቆስኩልካ ውሕስነት ህይወት محلاዊ ወይ ከዓ ከም ዝራገጽ ታ ህይወት ውሕሳ ከም ትኸውን ምግባር ምክንያቱ ህይወት መተካእታ ይብላል مسكال خاطر يا خلها مس نبرت ولا مس ماكينة جينا نتأسسها ماكينة سبن ماكينة عنياتها ماكينة تكات غيرها لسينا من فانال عاد حتى بلا شو لك نتاز نبرت از إتيس كم تمسألة غيرها سبير بارت تمسيها كم تاز نبرتات قبلات غيرها سب ماكينة دحر عينه عويرو ويكا عينه نطيقو جن عينه تمسألة يتخلنها بامبولات ريها قبلات تخل أجرون زي سيم مالتي ماكينة قومان حتى بلا شو تكيرو اللي تخليها سب دحر أجرو كيلو تمسألة يتخلنها ስለዚህ ናይ በሐቂ እቲ ረብሓታቱ ትሪኦ ከለኻ ቀሊል ኣይኮነን ምክንያቱ መንእሰይ ተኮይኑ ዓያይ ጉልበት እዩ ኣቦት ተኮይኑ ኣላይ ስትራ ክኸውን ይኽእል ድሕሪ ኣቦ ደየለ ኣብቲ ገዛ እታ ገዛ ድሕሪ ኣላይኦም ኮይኑ ንዝተፈላለዩ ቁጠባዊ ሽግራት ንዘኽትምና ማሕበራዊ ሽግራትን ክትቃላዕ ትኽእል እያ ብቐንዱ ዋላ ከም ሰብ እውን ድሕሪ ብኣሽሓት ሰብ ይስንክል ኣሎ ብኣማኢት ይመውት እንተልዩሲ أبتي هجراوي استكتر يأخذ لها قليل نجار يكون مالتي سلازي سب كبر سلازو خانة نسب نحلوهم دلنا نحن نبرت عنيون متكاتون هاتو زيد اللي وساعاتنا وساعة شرفي خدلي كاي مالتي أبحكمنا أنت مسيحاون بو بحركاتها زقوس لسب قد حكم زجبر أو وساعات أبتي حكمنا ثات زفترو سقي قليل يكون مالتي سلازي حدقة كله تي صعبيناتو نيجاتيف سلازوانه نحنا نسوق موت كم زيهلو سنكلنا كم زيهلو قطباو عنوات كم زيهلو نمرقات يعني نسرح مالتي ሓደ ሰብ ብሓደጋ ህይወት እንተስኢኑ ኪኑ ዝኸይድ ሳዕቤን እውን ቀሊል ኣይኮነን በቐጥታ ኣብ ልዕሊ ስድራ ቤት ዝወርዳ ድራዕ ዓብዩ ኣብ ሕብረተሰብን ሃገርን ዝወርድ ሃስያ እውን ከምኡ ወይዘሮ ሳሌም ካሕሳይ ብሓደጋ መኪና በዓል ቤታ ዝሰኣነት ኣደ ሓደ ቆልዓ እያ ኣቶ ሰመረ በረኸታብ ጉዳይ ንኽፍጽም ናብ ባረንቱ ኣብ ዝንቀሳቐሰሉ ዝነበረ እዋን እዩ ሓደጋ መኪና ገጢምዎ ህይወቱ ስኢኑ እዚ ህፃን እዚ ኣብዚ እዋን እዚ ኣቦኡ ዝሰኣነ ወዲ 1 ዓመት ኮይኑሎ ዝኽትምና ብሰንኪ ሓደጋ መኪና ካብዚኣ ኸይድ ከሎ ገይርዎ ዘይፈልጥኒ ሰዓት 4 ተሲኡ ኣፋኒ ወዲ 7 ወርሕሲ ከመይሉ ኣይርዳእናን ተሲኡ ሲሒቑ ኩሉ ኣፋኒዎ እዚኣ ምስ ኣጋጠመት ሰንቢድና ከማን ርእስና 3 ሰሙን ምስ ኣብ ሕክምና ምስ ደቀሰ ኣብ 8 ወርሒ ልክ ዓሪፉ ኣብ 8 ወርሑ ህፃን ነይሩ كفقرنا يبوسي تخليفوه عشان تورحوا. ثاني يوم مدباتكم مدباتنا ده حدثي ولا ناك نسخنا مدب كالبنا يسرح مجد بقوله كن عبنا حسب بزح مدبات نيرنا من بزح حدا قاسية كل مدباتنا كله لما فحيلو ولا حنت صخعي كعلن بينه بزيابو أتكاو بأكره خبز وجبوا فقري ولا تعابع ولا حاليت ولا منكب خاب يلن أنا خمد دخينا خالق الخون كنت نايب بوت أبوخ جبر لزجبوا وقدي له الله أبوس قدي له الله زهت أنزي أنت مو عندك كفار أنت خم مختبل لي كبيت الوا أبرز ولا زي ብዙሓት ሰባት ኣብ ዝተፈላልየ ኣጋጣሚ ሓደጋ ወዝቢ እዩ ክብሉ ንሰምዒና ሓደጋ ግን ወዝቢ ድዩ ስለምንታይ እዩ ሓደጋ ዘጋጥም ኣብ 2021 ዓመተ ምህረት ዝተመዝገበ ልዕሊ 2300 ሓደጋታት ብወዝቢ ድዩ ጋጢሙ መዛግብቲ ፖሊስ ትራፊክ ከም ዝሕብሮ ኣብ 2021 ዝተረኣየ ቀንዲ ጥሕሰታት ቀዳምነት ዘይምሃብ መንገድኻ ሒዝካ ዘይምጓዓዝ ከምኡውን ርሕቀትካ ዘይምሕላው እዮም
أزي مس وزبي انتاي متأثر اللو أب سخانة قد أمتاتهم كوم زربي ولا عملت كم زي حجي في اللياب كم زي سدرابيت قداين حرقة فتسامن كوم عرق قال هو قبر خلو كوم يبالي نسو وزبي نسرح خير نيرو نسان دابلت قال يبالي قلنا حرقة وزبي أيقونه حرقة تحسد حق ترافيكي معناته تعانتو يدبلنا هنا حدا سب مكينة مرح خلو وي موتور سايكل نبل سلمتا يدمهار كلس حسابون قبراون تمرتس لمنتا يدوسد انتيلنا نصو زمرحل هو سلازغونو مالتي معناته ماكينة حيزو عديقون بالمو باتين توصيو ناب غودنا دحل مصيو ابت غودنا معتا شحات مكاين الوا معصب الله دنك اساس معت موتور سايكل الله معت سب عربيه بلوم سب قال مصلو سلازي ابزي غودنا زي اتيو دحري نتحقتات ممرحتات دحر زي خبيرو ناي قدني حدقه خفصم مالتي سلازي اتا وزبت بحال قبلتي كونتن نفس وكف سب ممرحي اخبيرو نتستمهارو خلص حسابون قبراون تمرتات ترديو بؤ زمرح انت زخون اب غودنا خا نزي ممرحتات تقتيلو زخير انت زخون حدقه اي مغاطمن كمان نالبات بهارياو حدقه زخونه وزبقت بلت خلي حاجات ملكا خلي يخون منقطقاط مريت ولو هبو ولاو معبل كون خل ولا كالن زغن بعلنا نفصمو توم اشكركرتين بحال بعلنا نفصمو ولا اغارون كو بعل فصمو قدرتات الله كم دبلك هذا له بتناي ني اغار مساغر سغر دغبو كنوس دحري بتي حدا كتحس دحت هاريموسي وزبت هاريم كتبلا يطنيها بتي انت زهيت اي متارمن بتاني اغار اندخدو خلو مرح مكينه خانعو قدامنت كم زوهابو فليطو انت زحلفو حداغاي مغاطمن ግን እተቀዳምነት ናቱ መሆኑ እንዳፈለጠ ድሕሪ ናብንጀሩ ናብገለን ኩጎይ ድሕሪ ብነሃር ኸይዳሎስ ክዘብጠይ ማለት እዩ ለዚ እዚአቶም ሕጅስ ወዝቢ አጋጢሞም ክንብል ንኽእል አይንኽእልና ማለት እዩ ስለዚ ኩሉ ሰብ ነተን ዝተምሃረን ግብራውን ክለስ ሓሳባውን ትምህርቲ ብግቡእ ድሕሪ ተግቢሩወን ንገዛእ ርሱ ህይወቱ ውሕስ ክኸውን ይኽእል እዩ ንኻልኦት ሰባት ከዓ ሓደጋ ከውርድ ኣይክእልኒ ማለት እዩ أنا تحنت قبل هذا الخيل بفلاي أبزق زي بزي حجوان زخنا مكاين سبين كأساس له زي حجويت أي حجويتني هذا جا حجاتهم كله أبن برسين نفس بين دوس بدأت قليل يكون هجراو مدحنت دحنت كوربوريشن كأ نزي أي شفنا يقولون سلازي حبرت اسمنا بتن وحسنا دلوا ما كاين كنك اساس تجبر خيل على نهيوتو نتوم كالوت اكلاتن كبل زي اي لاو ابزع عمت زي الحرينام وتم قندي بقداماي درجه تسرعوا ولا كلهم تحسسات كوتلو بقداماي درجه تسرعوا نابنت قدامنا زي مهاب سيمبل اجار خيز زغبون اجار بسنك زي مهاب كاس انا اجار تغچو ننسسات تغچو نبشلتات تغچو حجي كم زياتهم مالتي ولا وشط يكون ولا ابدغ ما كيترف مالتي نبغزا رسن ان منقد خذي محس لكن منقد خيسكا تخيد ابزي غبو منقد خا تخيد مو اسخا ابزي غبا كم منقد ختبل كتكيد نتي ابو منقد حيز زمزل سب تغچو مالتي ناتو سرعتي يبالاش له انت انت يزولكو خا سرعته دحلو دحر كوينو اسخا ممرح خا دحر ختيلكا اسخا تفلطها اغرابيكم دخيت تفلطها مكينا بين تخيت تفلط سلازي إذا خجاج أقول لكن تأخذون على مالك تي حركات مسألة نوعل ورحقة زي محلها لكن الرحقة حلي خات خير سب نهار خير تسنح دوم سبله جتشوني ما تسمعلتي تم تدريب كم خات كم يوم زعما وصلتهم كان دق سيدو بنازلو حركات زياتهم يومتهم بمسارة صب كنزارب كلنا نبر اللون عملنا زي فوق نهار له الكول سويتخا ممراح زخط له صعبين له باتين تديبل كام حقهم ممرح فقط ديبل كام نجزا صوت أي زي يكون زي ملكتك كمان زي ملكتك بقع زي بقولوا نعم نتكلم أهله كمو حمشاي باتنت ويرابعي باتنت تحط تولو ماكينات مرح كم ديوم زي أمبصلوا استفعالي حدقات يقطمين بزحات يومتهم حدقات حجين إحنا ترى كم أبنت نزيهم سبكة كورلهم كم دلوتهم كان دي زيد اللي سبعون نوارتهم كسرات هذا صعود له
ሓደጋታት እንታይ ምዃኖም ንምርኣይልና ዝምፀናይ ማለት እዩ ነዚ ብሰንኪ ናይ ሰባት ጉለታት ዘጋጥም ናይ ህይወትን ንብረትን ከቢድ ክሳራታት እዚ ምውጋድ ሓደ ካብ ዕላማታት ፖሊስ ኤርትራ እዩ እቲ ቀንዲ መንገዲ ድማ ሓደጋ ከየጋጥም ምክልኻል እዩ ሓደጋ ግን ፖሊስ ትራፊክ ኣብ ጽርግያታት ብምውፋር ጥራይ ዝግታ ኣይኮነን ብቐንዱ ንቕሓት ሕብረተሰብ እዩ ክብክብል ከም ዘለዎ ሞያውያን ዝገልጹ ነዚ ኣብ ግምት ብምእታዊ ድማ ኣብ መራኸቢ ብዙሓን ሃገርና ብዝተፈላለየ ኣካላት ጎስጓሳት ክካየድ ጸኒሑ ዘሎ ፖሊስ ኤርትራ ብሬድዮን መጽሔትን ሰፊሕ መነቓቕሒ ትሕዝቶታት ከቃልሕ ጸኒሕሎ መቐጸልታ ናይዚ እምበኣር ኣብ ቴሌቭዥን ኤርትራ እውን ድሕነት ትራፊክ ዘርእስቱ መደብ ዝጅምር ዘሎ እዚ ምስ ዝተፈላለዩ ኣካላት ብምትሕባር ዝዳሎ መደብ ጠንቅም ሰዓቤንን ሓደጋታት ዝድህስስ ክኸውን እዩ ሕብረተሰብ ካብ ሓደጋ ንኽድሕን ዘኽእል ኣበርክቶ ክገብር ድማ እምነት ዝንበረሉ እዩ ብመንጽር እቲ ንሕና ነካይዶ ዘለና ጎስጓሲ ሰብ ንቕሓት ደረጅኡ ክብል ክኽእል ኣለዎ እቶም ዝጠሓሱ ዘለዉ ጥሕሰታት ፈሊጡ ክምእዘዝ ኣለዎ ማለት እዩ በቶም ሕግታት ክምእዘዝ ናይ ንቕሓት ጉዳይ በር ትራፊክ ወላ ኣስመራ ብምሉእ ጎደናታት ትራፊክ ጌርካሉ ትርጉም የብሉን ሰብ ግን ድሕሪ ባዕሉ ንነብሱ ትራፊክ ኮይኑ ዝመሓደር እንተደኣ ኮይኑ ሓደጋታት ኣልቦ ዝኾነ ሕብረተሰብ ክንሃንፅ ንኽእል ኢና ማለት እዩ ስለዚ እምታ ዓንቶይ ዝበልና እዚ ሓበራዊ ጎስጓስ ነካይደሉ ዘለና እውን ናኡን ክንበፅሕ እዩ ዕላማታት ሕግታት ኣኽቢርካ መሃርሲ ካልቸር ምዃኑ እዚ ባህሊ ከም ባህሊ እስከነኽብሮ ኣክንዲ ፖሊስ ትራፊክ እንተሪእኻ ተኽብር ድሕሪ ደየሎ ትገድፎ ፖሊስ ኣሎ ኢልካ ድሕሪ ኣሎ መቐነት ትገብር ድሕሪ ደየሎ ከዓ ትገድፋ ከምዚ ድሕሪ ኮይኑ ንቕሓት የለን ማለት እዩ እቲ ሕግታት ኣኽቢርካ ናይ ምኻድ ከም ባህሊ ድሕሪ ሰሪጥናዮ ግን ንዓና ዓብ ረብሓ እዩ ዘለዎ ግዳይ ሓደጋታት ኣይንኸውን ንኻልእ ሕብረተሰባት ከዓ መምሃሪ እውን ክኸውን ይኽእል እዩ ከምዚኦም ኤርትራውያን ዘብል ባህሊ ኮይኑ ክሰርፅ እውን ምስራሕ ኣድልየና እሞ ንዑ እዚ ስራሕ ሓበራዊ ስራሕ እውን ናብኡ ንምብፃሕ ዝዓለመ ኮይኑ ይስማዓኒ እዚ መደብ እዚ ብናይ ብሓቂ ግዜ ኣኺሉ ሕጂ ምብጋሱ ብጣዕሚ ይሐጉሰና ነዊሕ ዓመታት ሚኒስትር ዜና ከም መደብ ሒዙ እዚ ናይ ድሕነት ጎስጓሳት ክገብር ናይ ሓደጋታትን ጠንቅታቱን ሳዕቤናቱን ኣብ ህዝቢ ዝኸቃልሕ ሕጂ ምብጋሱ ጽቡቕ እዩ ኩሉ ሰብ ከዓ ነዚ ዘይሳተፎ ነገር የለን ምክንያቱ መሃሪ ድሕነት ቀሊል ኣይኮነን ማዕረ ማዕሪኡ ክንደይ ወፃኢታት ኣብ ንብረት ንገብር ኣብ ህይወት ሞት ኣሎ ከቢድ መጉዳእቲ ኣሎ ከቢድ መቑሰልቲ ፎኪስ መቑሰልቲ ኣሎ በብግዜኡ ሓደጋታት ንርኢ ኣለና ነዚ ንምግታእ እቲ ወሳኒ ጎስጓስ እዩ ስለዚ ሕብረተሰብና ብንቕሓት ትራፊክ እንድሕሪ ማዕቢሉ ካብ ሓደጋ ሙሉእ እኳ ክንውግዶ ተዘይክእልና ከነጉድሎ ግን ንኽእል ኢና ዝብል እምነት ኣለኒ መራሕቲ መኻይና ፀቢኦም ጥንቃቐ ክገብሩሎም ሳይ ዝብል ታዘይቲ ትካእ ህይወት ትጠፍእ ኣላ ብሰንኪ ሓደጋ ቆልዑ ዝኽትሙ ኣለዉ ወለዲ ውላዶም ይስእኑ ኣለዉ مش كله يقول له كل بيت حد قاس بزح له بجيكم تلقى أكبر وطري تعزيت تكأ هو تبقى له تتفعل له أنت كم حد قا أنت كبيدو بجيكم تتنقى وطري قبل مسخل